ሰላም፣ ከመይ ትኾኑ ዝኸበርኩም ተኸታተልቲ? እዚ መድረከ ኣድማስ እዩ። ንሎማዓንቲ ኸዓ ኣነ ልዋም ቴድሮስ እዮብ ኣብ ዓውዲ ስነ ጥበብ ዝነጥፍ ምሳኹም ክጸንሕ እየ ማለት እዩ። ብምውሳእ ክሳብ ሸሞንተ ዝኾኑ ፊልምታት ሰሪሐ ኣለኹ፣ ተኸታታልን ፊቸር ፊልምን ማለት እዩ። ብድርሰት ደረጃ ከዓ ሰለስተ ፊልምታት ጽሒፈ ኣለኹ። እተን ክልተ ኣብ ፖስት ፕሮዳክሽን ይርከባ ኣለዋ። እታ ሓንቲ ከዓ ኦልሬዲ ወፂኣ፣ ብሓደ ሓደ ናይ ፕሮዳክሽን ጸገም ከዓ እታ ሓንቲ ተቋሪጻ ማለት እዩ። እታ ገጸ ባህርያት ቁሩብ ካባይ ውዕይ ትብል እያ። ልክዕ ከማይ ኣይኮነትን፣ ግን እታ ንፍቕሪ ኣይትጥዕምን እያ ትብል ዘላ፣ ኣይ ቲንክ ሓቂ ዓይነት እያ መስለኒ። ናብ ሓቂ ትቀራረብ እያ፣ ብዙሕ ኣይትኮንኩን። ክልተ ግዜ ዕድል ረኺበ ነይረ ናይ ኣምሓርኛ ፊልም ክሰርሕ። እታ ሓንቲ እታ ዝሃቡኒ ገጸ ባህርያት ብዙሕ ኣይፈተኽዋን። ኣብታ ካልኣይቲ ከዓ ልክዕ ክጅምር ስክሪፕት ምስ ተቐበልኩ ዝፈትዋ ኣደይ ካብ ኣስመራ መፅያ። ኣብቲ ግዜ እቲ ከዓ ከምዚ ናይ ሕጂ ክፉት ኣይኮነን ነይሩ። ብፕሌይን ጌራ ገለ ክትርእየኒ ሰርፕራይዝ ትገብረኒ ኢላ እያ መፅያ ነይራ። ብኸምኡ ምኽንያት ከዓ ቶታሊ ቋሪፀ 3 ሰሙን ካብኣ ከይተፈለኹ ኣሕሊፈዮ ማለት እዩ። ኣብ ስነ ጥበብ ኣብ ሙዚቃ ቁሩብ ሓደ ሓደ ሳውንድትራክ ናይ ፊልምታት ሰሪሐ ኣለኹ። ካልእ ዝነጥፎ ሞያ ግን የለን ሓንቲ። ኦኬ። ምውሳእ ኣብ ማይ ነፍሒ እናተምሃርኩ ከለኹ ቀዳማይ ዓመት ማለት እዩ። ሽዑ እየ ንመጀመርያ ግዜ ዕድል ረኺበ። ቀልጢፈ ክሳዕ ክንድኡ ክኣትው እየ ዝብል ሓሳብ ኣይነበረንን። ምኽንያቱ ከምዚ እቲ ኖርማል ትምህርተይ ወዲኤስ ከም ብሓድሽ ናይ ኣርት ክላስ ወሲደ እየ ክጅምሮ ዝብል ሓሳብ እዩ ነይሩኒ። ግን ብዝኾነ ኣጋጣሚ ክሰርሕ ዕድል ረኺበ ማለት እዩ። ማስኬራታት ትብል ናይ መጀመርታ ፊልም ከዓ ከም ሜይን ሮል ኮይነ ሰሪሐ ማለት እዩ። ድሕሪኡ ከዓ ናብዚ ዓዲ መፅየ፣ ኣብ ትምህርቲ ኣብ ፕሮሰስ ምፅባይን ጥራይ ነይረ። ድሕሪ 3 ዓመት እየ ከም ብሓድሽ ናብቲ ሞያ ተመሊሰ። ፍቕሪ ከም ማይ ዓይኒ ምድረ በዳ፣ ኣበይ ይርከብ ብቐሊሉ ሎሚ ግዳ? ዕድመ ንእስነተይ ክምነዮ፣ ተስፋን ሓልዮትን ብኣኻ እንዴ ረኺበዮ። ሓንቂቐ እንታይ ጎዲሉኒ ሳላኻ፣ ዘይትነግረኒ በጃኻ ዕብድ ኢለልካ። ወለላይ፣ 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 ታይ ከቢዱካ ምልላይ? እዋይ ክትከብድ። I don't know፣ ዓይነይ። ዓይነይ ምመረጽኩ ነይረ። እንድዒ ሓደ ዝርእየሉ ስለ ዝኾነ እንዳ ዓይነይ ከዓ ፈትወ። እዋይ ክትከብድ። መግቢ ሰርሐ ብዙሕ ኣይኮንኩን እምበር መግቢ ሰርሐ። ጋሻ ክመጽእ ከሎ ግን ኣማራጺ መታን ክኾነ ኢለ ካብ ደገ ዝእዝዘሉ። ትራቨል ምግባር፣ ምውጻእ ካብ ከተማ ብጣዕሚ እዩ ዘዘናግዓኒ። ልዕሊ ዝኾነ ይኹን ነገር ግን ፊልም ምርኣይ እየ ዝፈቱ። እወ፣ ካብ ብንእሽተይ ከለኹ እየ ፊልም ዝፈቱ ነይረ። ተዋሳእቲ፣ ዋላ ናይ በዓል ሓጎስ እዙይኖ ገለ ዝሰርሖ ኮሜዲታት ናቶም ናይ ኣወዳት ኮስቲም ከሎ ተኸዲነ ገለ ኣብ ገዛና ንገዛና ንመሓዙተይ ገለ የርእዮም ነይረ። ካብ ብንእሽተይ ከለኹ እየ ከዓ ፍቕሪ ናይ ፊልም ነይርኒ። ዘድንቖም ተዋሳእቲ ከዓ ናይ ወፃኢ ሃገር ዋላ ናይ ሃገርና ናይ ኢትዮጵያ ናይ ኩሉ ብዙሓት ስለ ዘለዉ ንክጠቕሶም ሕጂ ብዙሕ ክበዝሑን እዮም። ዘንብቦ ዓይነት መፅሓፍቲ most of the time ሳይኮሎጂ እዩ። ካብኡ ወፃኢ ብዙሕ ኣይኮንኩን። መጀመርያ ዝኾነ ይኹን ሰብ ኣብ ከባቢይ ክህሉ ይደልኒ፣ በይነይ ክኸውን እየ ዝደሊ ክሓርቕ ከለኹ። ድሓር ከዓ ንብረት ምስባር ደስ ዝብለኒ። ቀደም ነይሩ ከምኡ መጀመርታ፣ ብፍላይ ካብ ገዛ ናውፅእ ዝበልኩሉ ናብዛ ዓዲ ምስ መፃኹ ሽዑ ወላ ሓንቲ ብዙሕ ምስ ሰብ ክረዳዳእ እውን ኣይክእልን ነይረ። ቀልጢፈ እየ፣ ከምቲ ኣነ ሰብ ዝሕልዎስ ከምኡ ፅበ ነይረ። ሕጂ ግን ዳርጋ ዝኾርየኒ ነገር የለን። ወላ ሓንቲ ንሜዲቴሽን እዩ። እንደኾነ ነገር ፅሒፈ ካልኣይ ስኢለ ከንብቦ ከለኹ ወይ የፀናንዓኒ። ገለ ከምዚ ሜዲቴት ገብሮ ከለኻ ተሰላስሎ ከለኻ ስለ ዝተኣታተወካ ብኸምኡ እዩ። ብዙሕ እዩ ዝተፈላለየ እዩ። ሓንቲ ጥራይ ክጠቅስ ኣይክእልን፣ ግን don't judge ወይ ከዓ ንስኻ ናትካ ዓይነት ህይወት ኣለካ፣ ንኻልኦት ሰባት ኣብ ህይወቶም ኣቲኻ ዘይምፍራድ ዝብል ጥራይ። ንቐጻሊ ከም ዘለኽዎ በብንእሽተይ ናይ ስነ ጥበብ ስራሓት ክሰርሕ እዩ። ኢንተርናሽናል እንተኾይኑ ከዓ ዝበለጸ። ካብ ሙዚቃን ካብ ፊልምን እንታይ ትሓሪ? እዋ። ኣነ ብዘይ ጥርጥር ፊልም እየ ዝሓሪ። ክልቲኡ ፈትወ እየ፣ ክልቲኡ ከስተማቕሮ ክእል እየ። ፊልም ግን ንዓይ ካልእ ነገር እዩ። ብዘይ ቦታ ተፈልየ ክነብር ኣይክእልን እየ። ብጣዕሚ ከመስግና ዝደሊ ኣዝየ ዝፈትዋ ዘፍቅራ ኣደይ ወይዘሮ ህይወት ኪዳነ ብሓንሳብ የለናን። So ኩሉ ግዜ እየ ዝናፍቐኪ፣ ኩሉ ግዜ እየ ዝፈትወኪ። ንኣብ ዘለኽዎ ንኽበፅሕ ከዓ እስኺ ስለ ዘለኺ እየ ክብላ ደሊ። በቃ። ክቡራት ተዓዘብቲ፣ ምስ መድረከ ኣድማስ ዝነበረ ፃንሒት ዝመስል ነይሩ። ክትፈትዎ ከዓ ተስፋ ገብር። ብሩኽ ቅነ።